كبرنا أملاخنا يخون يسوع قويتايو موس أملاخ باركة وندرفول إخزابير يبارخ موسى يزشمو مكوا قالنا قرسي الله تو إخزابير المسجن موسيقى إنياتات قويتاي باركم كبرنا أملاخنا يخون ندقهم زي صبوا شبي مالتي أحلفون كبرنا أملاخنا يخون إخزابير يبارخ جبغتتا نابقال إخزابير كن حلفينا إخزابير المسجن جزء سلزة خدت بتعمق قلتفه أنتوا يقرص قرص أبيلا نيره كاباون بزح قرص كبلة متهند ما مودة تخنص اللي سلزة دل إخزابير يبارخ أبز حلفوا كلت سنابتي بزعبا سرح زملكتنا تماهرنا سرح إخزابير بقلو سرحتني مخالو إخزابير دمان نسب جنا فتر كبلو خلو سرح كم زحبو رئنا نيرنا إخزابير زفترو مدري إخزابير زفترو علمزي إخزابير فتيروس صاي حدا قون جون ساستين اندا قبرة ينبرولو هجي أملاخ سي بزعبا اتخال أبدقز الله فترة بأبيو بزعبا خلو فترة سي أملاخ زي قدس اتناتو نقرزي أبيتا كريستيان أبتمنفساوي نقر تراي يرناس عينه زبو إخزابير سي بزعبات دقة زخون زلوا زبلون سي يقدسوا ناتو علاميو سوزفت أرويو السوي زنبرو وانا أما هداري لولاوي أبت فترتون إخزابير بقليو سلازي بزعبو إنا خنم مهرك أنينا بيتا كريستيان كن اكب كلنا أبزي بقال إخزابير نمهار بتسأجان التق بمنفس نقطة دماغن نايمور دعتا منبرينا أبزي ترايكونا نغيد كيرنا دما أبتنا غدو علم دما سألوانا متسا إخزابير دما بقولنا حلفه يتكملنا سلازي بزعبا اتحادو ونسي كنتسلو يبلنان بفلاي دما بناتنا community دايكوتومايز دقبرنا دايكوتومايزيشن مالت انتاي مالتيو مرتس كيتبا حلقاس كاب كلتيو حدا مرج أنا يقدن زلو يمثل سي نحدا نمرت كلتيو كنحزون داخلنا هذا مرت كيتبا حلو خلوسي نحدث يزناس نتحدثي كم زينات ناقرنا نحسبه إخزابير نعلم كنمسلا يزيد اللمبر نعلم سي برهان كنكونا أو مدرغ نكون سي أو يقولنا سلازي أبزعاتنا يوزبل خلو إخزابير مسانا خمزلو إخزابير مسانا كمزأي فقاد أملاخ حساب أملاخ مغرق أملاخ مغانوس كن ذكري قبأنا أي قدفني وانا كريستوس ترايو وانا مدحان ترايو قال له يبلو سبات يس السو وانا أوران نقري قن كريستيان مسكونكا بدحريوس أبزا مدرزي أستنبريخا سلازي نايسما نابسماي كزكا تراي ديكونس أبزا مدرزي آدما نسماي كتمتسا مغرق أملاخ حساب أملاخ نابزا مدرزي أخد كوتت نا إخزابير نجر بأخا خلقك إخزابير بأخا حليفوس نسبات كتنكف كأي إزس فقاد أملاخ يزا حلف إخزي كم زبلكم زنبركم زبوت هازس ديسيبل زخونو سبات ز وقلولو بوتاي نازي خمسة عينتكو humanity يبعلو إخزابير زي دنقص دو مسلكا زي أي زي سرح زي تنكف يأدهون هناينا كن تنكف كن سرح كن أي كلو ناس نخزابير سي بأنا جرو نفترة كله ختنكف نسبات كله ختنكف نهيومانيتي كله ختنكف سي كمو كفتات كنكوني قبعنا هذا جزء أب لايبراري خوينس سيكولار مصحف ندام ببكو تكست بوك ندام ببكو سن أملاخ زمسجن كله نقرأكو أبزا أدمس مصحفو أبجريد يقبر نيرة جي سوشيال ستاديز ترتي دبهالالو grade 12 عينت مالتيو نات social studies مصحف اندام ببكو تمصحف انتاي بالمسلكم from 1929 to 1939 great depression دبحال ابز سمين امريكا زنبرلو غزي great depression ማለት ድሕሪ ቀዳማይ ኩናት ዓለም ዝመፀ ድኽነት depression እዚ ሕጂ ኣብዚ ዘገግዚኡ ንሪኦ recession ይዝባሃል ቁርብ ትንክፍ ይደብል depression ግን أتأبيق دخنت دعات ولو سبات تسلفهم أبز نورز أمريكا سوب زوهابهم جزء أميق دخنا دخنت دعات ولو مالتي
ናብዛዕቡ ተዛሪቡ ዳህራይ ካብቲ ዲፕሬሽን ዝወጸሉ መንገዲ ይዛረብሞ ታተገድሰኒ ይነግረኩም ንአምላኽ ደመስግን ኩሉ ዝወጸሉ ምኽንያታት ክዛረብ ከሎ ማይንዲው ሴኩላር መጽሐፍ ዩ ቴክስት ቡክ የዝብለኩም ዘለኹ ናይ ግሬድ 12 ቴክስት ቡክ ናይ ካናዳ ዝወጸሉ እና ተዛረበን ከሎስ እቲ ሓደ ዝወጸሉ ምኽንያት እንታይ ብሎ መስለኩም ናይ እምነት ሰበኽቲ ብዛዕባ ይከዓልዩ ዝብል ፖዚቲቭ ነገር ስለዝመሃሩ ትሰብዚ ከአይ ክሰርሕ አቅምን ጉልበት ረኺቡ ካብቲ ዲፕሬሽን ዝመጾ ነገር ሲት ብኡ ከይዋሃጥ መታንሲ ህዝብስ ተነቃቂው ይብለ ኢለ ባል ኖርማን ቪንሰንት ፔል ከገለ ሰባት እጂ ነዚኦም ፌዝ ፓዮነርስ ከም ክስታዩና ይሪኦም ግን ዓለም ዝመስከረቶሲ ነገር ይዝዛረብ ዘሎ ቤተ ክርስቲያን እዚዩ ይሕዋተይ ቅዱሳን ከምዚና አሜን አንተ ሐወይ አብዛ 4 ዝኾነ አብዚ ገዛ ጥራይ ተማሚቅና ክንነብር ደይኮነስ አብ ዓለም ሲ ጽልዋ ኽነምጽ ናይ ጽድቂ ጽልዋ ኽነምጽ መታን ዝተጸዋዕና ሰባቲና ኽብረና አምላኽና ይኹን ስለዚህ ትና እግዚአብሔር ስኮፕ ክነስፈሆ ማለት ከም ሰፊህ እንዲው ነህና አብዛ እምሮና ሲ ክነስፈሆ ይገባ እጂ ትካለ ይድረፍ እንዳበልኩ አይኮንኩ እንደለሁ ግን ምስዳሃና አብዛ ምድር እዚ አድማ ኽነብር ከሎናስ ጽልዋ ኽነምጽ መታን ሲ እግዚአብሔር ነፍስ ወከፍና ክትቀመልና ከምዝኽእል ሲ ክንሐስብ ይግባና መንግስቱ ሰፊሑ እግዚአብሔር ይባረክ ክብረና አምላኽና ይኹን ስለዚህ አብዛ ሐለፈ ክልተ ሰናብቲ ጅናቡ ብዙ አቱኔ ክልተ ሐሳባት ሪእና ነርና ሎም ድማ ሳልሳይ በዚህ ጊርና ክንዛዝሞይና ተቀዳሚ ተዝራእናዮ መጽሐፍ ቅዱሳዊ ርድኢት ክንህዝመታን በዛባ ስራሕ ብዛዕቡሪና አምላኽ ባዕሉ ሰራሕተኛ መኾኑ ገና ክጅምር ከሎ ሰማይን ምድርን ፈጠረ ኢሉ ከምዝ ጀመረ እግዚአብሔር ሽዱሽተ መዓልቲ ከምዝ ሰርሐ ሸውዓተ መዓልቲ ድማ ከምዝ አረፈሪና ነርና እግዚአብሔር ድማ ንሰብ ከሙ ስራሕ ከምዝ ሃቦ ናአዳም ገና ፈጢሩስ ኣብ ምድሪ ከቀምጦ ከሎስ አብታ ዝፈጠራ ኤደን ገነት ከአይን ክህልዋን መታን ከምዝ ቀመጦ ሪእና ነርና ኣብ ሐድሽ ኪዳኑን በተደጋጋሚ ጳውሎስ ብዛዕባ ስራሕ ብዙ ተዛሪብሎ እቲ ክሰርሕ ዘይደሊ አይብላ ኢሉወሎ ክሰርሕ ዘይደሊ ግን ክሰርሕ ዘይክእል አይኮነ ክሰርሕ ዘይደሊ ሲ አይብላ በኢድኩም ተሰርሕዎ ትእዮታትኩም ሲ ሱክብረትኩም ይሉናል ክንሰርሕ ከለና ድማ በኸመይ አይነት መንፈስ ክንሰርሕ ከምዝግባእና ወነጊሩና ንጎይታ ኢልና ክንገብሮ ከምዝግባእ ካብ ልብና ድማ ክንገብሮ ከምዝግባ ክርስቲያን ይለኩም ሱፐርቫይዘር የሊዮን ማናጀር የሊዮን ማናጀሩ አብተላ አልዘል ክብረና አምላኽና ይኹን ሰብ ስለዝራአናስ በቃ በነብዝን አይንብለኒና ነህናስ ንመን ከምና አይን ፈልጥና ክብረና አምላኽና ይኹን ኢየሱስ ጎይታይ ዘሐለፈ ድማ ስራሕ ከም ጻውኢት ኢልና በፍላይ ድማ ቀዳማይ ቆሮንቶስ ምዕራፍ 7 ፍቅደ 17 ይናሪና ያለርና ጳውሎስ አብቲ ቦታ ተከዛረብ ከሎስ ሓደ ሕቶ እዩ ዝምልሰሎም ዝነበረ ሰባት ቅድም ክርስትና ዝነበሮም ነገር ናብ እምነት ናብ ክርስትና መስመጹስ ከመይ ገይሮም ይቀጽሉ ዝብል እናመለሰ ኸይድ ከሎ በጎይታ ዘይኮኑ ሰባት ተመሪኦም ዝመጹ ናብ እምነት መስመጹስ በእምነት ንዘየላ ሰበይቱ በእምነት ንዘየላ ሰብ አያሲ ትሕደጎዶ ኖ አምላኽ በፍጥረት ዩ ንቃል ኪዳን አቆይሞ ስለዚህ ጅናብ እምነት መስመጻና ሪደምፕሽን ሲ ንኡስ አይፍርሶን አብቲ ኪዳንሲ ንበር በአኻገሩ ይቅድሳ በአኻገሩ ሲቅድሶ ኸውን ስለዚህ አቡ ንበር ይዝ ንሱ እንደህርደ ይፈትዩ ናቱ ፍቃዱ ንስኻ ግና አቡ ንበር ይበል ዝተገዝረን ዘይተገዝረን ድማ ናብ እምነት ምዝመጽ እቲ ዝተገዝረ ሕጂ ከም ዘይግዙር ክኸውን አይጻር አይፈትን እቲ ዘይግዙር ድማ ሕጂ ንኽግዘርሲ አይልዮን ክርስቶስ ረኺቡ እንዲው ማዕረዮ ሓርነቱ ረኽበሉ መንገድ እንተሎ ሓርነትካ ርኸብ ይብሎሞ ግን እንታይ ብሎ በታ አባት ዘይግዝረትሲ አይትጓህ ነቲ ዝተገዝረኹን ነቲ ዘይተገዝረስ እንታዩ እቲ ምግዛር ኮነ ዘይ ምግዛርሲ
ፍሬ የብሉ እንድጠቀም የብሉን ክብረና አምላኽና ይሁን ብዛባታ ግዝረት ሐቢሩ ወንድማ ብዛባታ ባርነት ተመሳሳለ ነገራት ያ አብቲ ባርነት ዘሎን አብቲ ባርነት ዘይለን ሐዋዊ ሰየን መስለን ያቀርብ ከለሁ እቲ ባሪያ ዝሆነ እዩ አይቶ ጉሃይድ ብሎ ሶሪ ቲአ ዘይተገዝራ ይኮነ ዘይተገዝረ ንግልትዩሲ እንታይ ገብሮ ግዝረት ፍሬ ይብሉንም ሞ ዝጠቀም ይብሉንም ሞ አቡ ንበር ይዝብሎ እቲ ባሪያ ድማ ከም ትዝበልኩኹም እቲ ባሪያ ይሁን እቲ ጨዋ ክልትዩምሲ ክርስቶስ ጎይቶኦም ከም ዝሆነ ነጊሩ አቡ ይምበር ይዝብሎ ብራባ አይ ደረጃ ድማ ዝራእናያ ገለ ስራሕ ይአይዝ ነበረ ይሰርሕ ዝነበረስ ምስመጸናብ ክርስቶስ ኢየሱስ እንታይ ይሁን ኣብ ዝብል ክምልስ ከሎ ይቁጥር 17 ከምቲ እግዚአብሔር ዘአደለካ ነፍስ ወከፍ ከምቲ እግዚአብሔር ዘአደሎ ከመሆን ድማ ነፍስ ወከፍ ከምቲ እግዚአብሔር ዝጸውኦ ከሙ ይመላለስ ይብሎ እጂ አቢ ሐሳብ መንፈሳዊ ነገር ክንገልጽ ከለና ንጥቀመሉ ዩ ተጠቂሙ እንታይ ተጠቂሙ እግዚአብሔር ዘአደሎ ይሉ እግዚአብሔር ድማ ዝጸውኦ ይሉ እቲ እግዚአብሔር ንቤተ ክርስቲያን ይለኩም ካንጻ መታንሲ ይዕድል ውህበታት ይዕድል ንሰባት ድማ ይጽውእሞ ንማህበሩስ ይሃንጻ ልክ በሆሙ አይነት መንገድ ድማ ነዓለም ንሁሉ ፍጥረትሲ እግዚአብሔር ይዕድል ውህበታት ይህብ ድማ ይጽውእሞ ንሰባት አብቲ ዝጸውኦም ጻውኢሲ በኡጌሩስ ንሁሉ ዓለም ንሁሉ ፍጥረትሲ እግዚአብሔር ይባረክ ኩሉ ኢንቨንሽንስ ኩሉ ንሰብ ዝጠቅም ዘበለ ሁሉ ነገራሲ ካብዚ እግዚአብሔር ዝሃበው ውህበታት እኮዩ መጽዩ አይ ተረድኦን ንኸውና አምላኽ ክብሪ አይበሉ ንኸውን እንበር አምላኽ ዩ እቲ ውህበታት ድህብ ሎማ አልተ ደማን በአርሲ ንሪኦ ኃይለ አምላኽ አብስራህና ክንሰርሕ ክንአይ ኸሎና ድማስ ኃይለ አምላኽ አባና ያአይ አባና ይሰርሕ እግዚአብሔር ዘሃበና መንፈስ ዘሃበና ኃይሊ ነቲ ማዓልታዊ ንነብሮ ማዓልታዊ ንሰርሖ ስራህናውን ሲ ከም ዝጠቅመና አቡን እግዚአብሔር ከም ዘአይ ክንሪና ናብ ሓደ ጠቅሲ የደምጻኩም ግን መጀመሪያ ቀድሚው ሰለስተ ነገራት ክንሪ ናይ እግዚአብሔር ኃይሊ አብ ክርስቲያን አብ ህይወት ክርስቲያን ከመይ ከም ዝሰርሕ ወይ ድማ እንታይ አይነት ነገራት ከም ዝገብር ሁሉ ጊዜ ዝባሃሉ ስለዚህ ናሃደ ገዲፈ ከም ዝኸይድ ከም ዘለኹ ጥራይ ክትህዙ ንመታን ትንክፍ ከብሎሞ ናብ ዛራበይ ትخመጽ ኃይል እግዚአብሔር መጀመሪያ ቀዳማይ ንምንታይ ተዋሂቡና ንምንታይ ይጠቅም እንደህሪልናስ ወንጌል ክንመስክር መታ ግብረ ሐዋርያት ምዕራፍ 1 ቁጥር 8 ወይታና ኢየሱስ ክርስቶስ ካብ ኢየሩሳሌም ከይተወጹ ይልዎ ኃይል መንፈስ ቅዱስ ከይተቀበልኩም ካብ ኢየሩሳሌም ከይተወጹ ኃይል መንፈስ ቅዱስ ምስተቀበልኩም ገና ካብ ኢየሩሳሌም ጀሚርኩም ይሁዳ ሰማሪያ ከሳወሰን ምድሪ ምስክራይ ክትኮኑ ይሁን ሕጂ ኃይል አምላኽ እምባአርሲ ወንጌል ንኽንሰብኽ ተዋሂቡና ሱጥራይ ግን አይኮነን ካለ አይድማ ንህይወት ንፍርሃት እግዚአብሔር ድማ ኃይል አምላኽ ተዋሂቡና ካላይ ጴጥሮስ ምዕራፍ 1 ቁጥሪ 3 እንታይ ብለና መስለኩም እቲ በፍልጠት ክብሩን ደግነቱን ዝጸዋዕና አምላኻዊ ኃይሉ ይብለና ንህይወት ንፍርሃት እግዚአብሔር ንዝኸውን ኩሉ ካብ ዝህበና እምባአርሲ ሰብ ገዛ እርሱ አይብርትን ንአምላኽ ዝሕጉስ ህይወት ንአምላኽ ባሕዘብ ብሎ ነገር አባና ክርከብ መታን ንአምላኽ እናፈራህና ክንነብር መታንሲ ካባና ይኮነን እሱ ባዕሉ ነዚ ዝኸውን ኃይሊ ይቡና ስለዚህ ኃይለ አምላኽ ንወንጌል ኃይለ አምላኽ ድማ ንህይወት ንፍርሃት አምላኽ ድማ ተዋሂብና ኢና ሳልሳይ ንመንፈሳዊ ውገ ምስ መናፍስት ክንዋጋ ከለናስ ብናትና ኃይል ብናትና ክእለት አይኮነን በኢድና አይኮነን ገለ መንፈስ ተቆጣጣሮ ሰብ ተሪኹም ሲ አሰርተ ጎበዝ እኮ ደይክሉ ካበ ያምጽዎ ትናይ ክፉ ኃይል እጅ ድማ ንሕና ንዝኾነ ኃይል ጸልማት ንገዝአሉ ስልጣን ኃይሊ ተቀብልና ኢና ሉቃስ ምዕራፍ 10:19 እነሆ ተመንን እንቅርቢትን ክትረግጹ አብ
በኃይል ክትረግጹስ ስልጣን ይበኩም አለሁ ይበል በእንግሊሽ I give you power ይደብ ተመንን እንቅርቢትን ክረግጽ መታንሲ ኃይሊ ካብ አምላክ ተቀብልና ኢና ስለዚህ እንታይ ዝብል ዘለኹ ኃይሊ ናይ እግዚአብሔር ኃይል ናይ መንፈስ ቅዱስ ንወንጌል ኃይል ናይ መንፈስ ቅዱስ ንህይወት ንእግዚአብሔር እናፈራህና ክንነብር መታ ተዋሂብና ኢና ኃይል መንፈስ ቅዱስ አብዛ ምድር ዚኣ ንጸላኢ ገዚእና እናሰዓርና ክንከይድ መታን ተዋሂብና ኢና ራባኣይ ግን ሎማ አልትንሪኦ ዝጥራይ ኮንኩን ድብደለኹ ሓፈሻዊትን ከብል ኢለይ ራባኣይ ግን አብዛ ምድር ዚኣ ድማ ክንነብር ከሎና ዘዳግም ምዕራፍ 8 ቁጥሪ 18 ካብ 17 ተጀሚርና ሀብቲ ከተደልብ እግዚአብሔር እንታይ ይቡካ ይዝብል ኃይል ይቡካ ነንብባ ንእስራኤል በመዝኽኻር ማን ከም ዘሐበካ ዘክር ብልብኻ ኃይለይን ጽንዓት ኢደይን እዚ ሁሉ ሀብት ደለበለይ ከይትብል እዩ ቁጥር 17 ሹ ከምዝ ናይ ሎሚ ነትነቦታትካ ዝመሃለሎም ኪዳን ከቅውም ሀብት ክትድልብ ኃይል ክህበካስ ንሱ ይሞን እግዚአብሔር አምላካ ዘክር እግዚአብሔር ይባረክ ሀብት ክትድልብ ኃይል ክህበክ ዝህበካስ ንሱ ይሞ ንእግዚአብሔር አምላካ ዘክር እግዚአብሔር አምላክን በአርሲ ሀብት ክንድልብ ሲንታይ ይገብር ማለት እዩ ኃይል ይህበና ተኃይልስ አብዝ መንፈሳዊ አገልግሎት ክነገልግል ጥራይ ደይኮነስ ወፂኻ ክትአይ ክትሰርሕ እና ወሰካ ክትከይድ እና አይኻ ክትከይድ መታንሲ ኃይል ይህበካ ሕጂ ነዚ ምስ ግዜ ክቅልጥፈ እቲ ናይ እግዚአብሔር ኃይል ናይ እግዚአብሔር መንፈስ ካብ ክል ቤተ ክርስቲያን ካብ ክል ቤተ መቅደስ ወፃኢውን ከም ዝሰርሕ አብነት ከሆነና መታን 5 ሰባት መጀመሪያ ቅጠቅሰልኩም ኢፋክት ሰኢለ 5 መዚ ዘንበር በፍላይ መጽሐፍ ቅዱስ ብሉይ ኪዳን ከተንብቦ ከለኹም ሲ አብ ቅጥር ቤተ መቅደስ ዝተገብረ ነገር ዝተነግረናኮ ውሕድ አብ ኩሉ ዓለም አብቲ መዓልታዊ ህይወቶም ስርሖም ናብሮም ዝተገብረ ነገር ይዙ ነገርና አቡ ድማ በመንፈስ እግዚአብሔር ከም ዝተገብረ ይዙ ነገርና ቀዳማይ ንሪኦ ሓደ ሰብዩ ቅድምና አቡ ምእታዊ ከም ዝኽብለኩ መጽሐፍ ቅዱስ አብ ምትርጓም ከም ዝበሃል ፕሪንሲፕል አለው the principle of first mentioned هذا حساب كتጽنو ከለኹም ብዛዕባተ ሐሳብ አብ መጽሐፍ ቅዱስ ንመጀመሪያ ጊዜ ዝተጠቅሰሉ to concept ሽኡ ስለዝተጠቅሰ ድማ ኪሪልካስ አብዚ አላ ኢልካ ከምዚ አማለትያ ዝብል ትርጉም ሙሳድ ዳይኮነስ ነቲ ዝተባህለሉ ኮንቴክስት ድማ ትርዶ ስለዚህ ብዛዕባተ ሐሳብ እንታይ ይህበካ ማለቱ ገገለ ጊዜ ዳህራይ በኮሬክሽን ንእርማ ስለዝመጸ ቀድም ምእራሙስ ናይ መጀመሪያ ናይ እግዚአብሔር ኢንተንት ናይ እግዚአብሔር ዕላማሲ ይረዳአካ ስለዚህ ቲ ሕግ ቀዳማይ ምጥቃስ ዘሎ ፈርስት መንሽን ድባል ብዛዕባ መልአት መንፈስ ቅዱስ እና ጴንጤኮስታልስ ብዙ ይና ነብል ግን ዝመስለና ብዛዕባ መልአት መንፈስ ቅዱስ ሲ አብዝ ቤተ ክርስቲያን አብ ቅዱሳን አኼባታት ጥራይሲ አንቀጥቀጥ አብሉ ዘውደቀና ገለገለ ዘብለና ጥራይሲ አይኮነን እሱ ጽቦዩ በቋንቋታት ምጽላይና መንፈሳዊ ነገራት ምግባርና ጽቦዩ ግን መንፈስ ቅዱስ መልአት ዝረኸብናስ ነዚ ጥራይ አይኮን እግዚአብሔር መንፈሱ ዝመለእን ሰብሲ በቋንቋታት ሸረረም ክትብል ጥራይሲ አይኮነን በሎን እሱ ይቃወም የለኹን ይሐዋታይ ክንጽልዩ ዝግባአን አብዚህና ክንጽልይ ከማንም ሰምነ ለዓሊ አብዚሁ ከም ዝጸለየ ጳውሎስ በቋንቋታት ተዛሪቡሎ አብዚሁ ግን ብዛዕባ መልአት ንመጀመሪያ ጊዜ ዝተጠቅሰ አብ ዘጸአት 35 ባስላኤል ድባል ሰብ ከምዚልዎ ቃል አምላኽ 35 ዘጸአት ፍቅድ 30 ሙሴ ድማ ንደቀ እስራኤል በሎም ራአዩ እግዚአብሔር ንባስላኤል ወድ ኡሪ ወድ ሁር ካብ ነገድ ይሁዳ ብስሙ ጸውዖ እጂ መጀመሪያ ብዛዕባ እዚ ሰብዚ ባስላኤል ሲ ብስሙ ጸውዖ እጂ መጽሐፍ ቅዱስ ከም ዝኻአቱ ከሎ አና ከምዚ ለዛምን መጽሐፍ ቅዱስ ዘሎ ቃላት ሁሉ ንጽባቀስ ነጽሁፍ አይኮነን መማሊእ አይኮነን ትርጉም አለው ስለዚህ
بسمو صوّو كبل كلو سلمان قال يلو طراي مالته يكون صوّو تزحلف زبلنايو for this purpose እግዚአብሔር ንባስላኤል ጸውዩ ባስላኤል ክፍጠር ከሎ ባስላኤል አብዛ ምድር ዚያ خنبر ከሎ ነዝ ዕላማዚ ተፈጥሩ ጸውዖ በስሙ ጸውዖ ምስበለና ብድህሪውን ታይሉና መስለኩም ንውድማ መንፈስ አምላክ መልኦ በጥበብን ምስተዋልን በፍልጠትን በሁሉ እዮን ነዝ ባስላኤልን በአርሲ መንፈስ መልዮ መንፈስ ንምንታይ መልዮ ድማ ከይን ደናገር ግሉጽ ሐሳብ ተቀምጡልና መንፈስ ዝመልኦ ይሉና ንእዮይ ከአይመታን ከአይ خلوخ بጥበብ በምስተዋል ከአዮ መታን እጅዚ ነው ሐሳቢው አባባይ ከእትወኩም ነይ ብዙ ዝባል ስለዘለው እጅ አርኪቴክት ድሆነስ መጀመሪያ ስንታይ ይገብስለኩ ነቲ ብሉፕሪንት ይስሉ ይውጾ ይገጣጥሞ ይቀርጾ ቀድም ዝሆነ ነገር አብ ምድር ምዃኑስ አብዛ አምሮ ይዝኸውን አብዚ ዝስአል እዚ ጥበብ እዚ ተዋሂቦ ህጂ ክንደይ ብክንደይ አትኸውን ከመይ ምስ ምንታይ አትጋጠም ገለ ዝባሃል ጥበብ ዝባሃል ምስተዋል ዘበለ ሁሉ ሲ እዚ መንፈስ for this purpose ተዋሂቦ እምባርሲ መንፈስ ቅዱስ ተመላዕና ሰባት ክብርና አምላክና ይኹን ክን አይግን ሰርሕ ከለናስ አብ ስራህናው ነምጻዮ አብ ዝሆነ እዮታትናው ነምጻዮ መንፈስ እግዚአብሔር ይህገዘና ክብርና አምላክና ይኹን መንፈስ መልእዎ ነዘሰብ ካላይ ድማ ንሪዮ ዮሴፍ እጂ ባስላኤል ሲያት ናይ መቅደስ ስራሂው ተይልኩምኒ ካቡ ድማ ነውጻ ዮሴፍ መቅደስ የለ ገለ የለ አብ ግብጽ አብ አሕዛብ ማእኸል አሕዛብ ሲ ህልምሪው ፈርዖን ነተህልም ድማ ትርጓሚው ይዙ መጽዩ ዮሴፍ ደዘብልን ነገር አብ ቅድምት ንጉስ መስመጸ ህልም ጥራይ ድፈታህ አይመስለኩ ህልም ፈቲሁ ታይልዎ መስለኩ ዝራአኻዮ ዚ ትርጉሙ ሸዓተ ዓመታት ጽጋብ ከኸውን ብድህሪው ድማ ሸዓተ ዓመታት ጥሜት ከኸውን ምትርጓም ጥራይ ተኾይኑ ዚያ አኽልቲያ ግን እንታይ አምዚ መስለኩም ፕሮፖዛል ይዙሉ መጽዩ ሬዙሜ ውን አቅሪቡ እንታይልዎ መስለኩም እንባህር ሲልዎ በዘን ሸዓተ ናይ ጽጋብ ዓመታት እኽሊ ተአከብ ሹነተን ሸዓተ ናይ ጥሜት ዓመታት ሲ ክንሐልፍ መታ እዚ መስበለ ፈርዖን ተገሪሙ 41:38 ዋ ኢልዎም ነቶም አቡ ምዘለው ገላው ከምዚ ዝበለ መንፈስ አምላክ ዘለዎ ሰብ አይዶኾን ረክቢና ሪኹም ናይ አድሚኒስትሬሽን ጸጋ ዘለዎ ጥበብ ዘለዎ ሰብሲ ከመይ ተገይሩ ተገሊጹ መንፈስ አምላክ ደለው አበይርክ እምባርሲ መንፈስ አምላክ አብቲ አድሚኒስትሬት ክንገብር ክንሰርሕ ክንአይ ቢዝነስ ዘለኩም አብቲ ቢዝነስኩ ብሉፕሪንት ከተምጹ ፕሮፖዝ ክትገብሩ አጀንዳታት ከተቀምጡ መንፈስ አምላክ ሲ ይህግዝ አሜን ሳልሳይ ድማ ዳንኤል ንራእዩ ዳንኤል ከቢድ ህልሚ ምሽት ንጉስ ሪኡ መጽዩ ንጉስ ይልዎ ህልም ሐሊመ ነይረስ ህልም ጠፊውን ይልዎ ዳራይ እቲ ህልም ንገሩኒ እቲ ትትርጉሙን ንገሩኒ ይልዎ ኩላ ሰብ ፈሪሃ የለን እጅ እንታይ ክንብል ንኽእል መስለኩም አለላ ቢሎም ሃንተ ህልም ደይ ነግሩ አይ ረሲዋን ቀጥለኩም የገለጽ አዝብሎም ሲ አለላ ቢሎም ሃንተ ህልም ነጊሮም ሲ ዚያ ድማ ትርጓሜን ተዝብልዎ ንጉስ ይብራዘር ትዝ ሰይላቶ ተወዲ አላ ስለዚህ አይነ ፈልጣን ይለሞ ዳንኤል ግን መጽዩ ለትህልም ነጊርዎ ትርጓሜው ነጊሩ ሹቲ ንጉስ ዳንኤል ምዕራፍ 4 እንታይ ይመስለኩም ዝብል ዳንኤል ምዕራፍ 4 አሕዛብ ካበህዛብ ዝኾነ ንጉስ ናይ አምላክ ሰብ ዘይኮነስ ዝጽሐፋ ምዕራፍ ብምልእታ ራእይዋ እቲ ንጉስ ይጽሕፍዎ አጽሕፎሞ በዓል ዳንኤል ሹ ክጽሕፍ ከሎ እንታይ ኢሉ መስለኩም አብ ቁጥር 8 ቤልሻጣር እተሰምየ መንፈስ ቅዱስ ዘለዎ ከምዚ ኢሉስ ነጊሩን ኢሉ መጽዩ ዳንኤልም በአርሲ ከምዚ አይነት ናይ ምትርጓም አብ ውሽጥ ድማ ናይ ባቢሎን መንግስቲ
نخايا administrate نخجبرسي منفس أملاخ أبو سري هانتي extreme بأرض ما خوص دكم هانت كسكركم أملاخ بمنفسه بتناتو هايلس ددقفهم نتوم ناتو دقوا ترى ده يكونس نتوم نايد جزلوا أحزابون سي الصوب زحابهم كإلات يوم تسر كبرنا أملاخنا يكون كابزام إراف كيوت أنا نابكود نتصور زام إراف كتصفى كلوس نتا إلو مسلكم قطر سلاسة جميركم هم ببوك سأمود داتا نتا إلو تنوجو سيلو إذا أتا نخبر جرماي نبيت منجس كتكون إلى بهاي السلطانة دسرح كوعي قال كبل كله كإب غلص أبا غلا فرد مزي كلام إنسان غيروس سعرب ليو إذا زجبر كيوس سرح كيوسي أنا يا أخي لك ما نتوكل إذا يا حزاب نقوسي قال أي كاب أون زبر حدا هاني إسحاقياس 4 حمشتن فقد هذا أتي درب بابلون حيال منجستي نيرو صنوع منجستي دودق أي مسلين نيرو تذكرون ديهم دانيال أبزرعيو رأي اترأس من نيرو بابلون كوي نيرو ترأس دمان تايو ورق كوي تازبلت أت منجستن الصغير خيلو زورق منجستي ناز ورق يزخونه 4 منجستات يريو تعباي أنكار حيال منجستي ناي بابلونيا تسيستمو كبيد ولا أب حدش كده أنا أبرأي مسيوسي نتا دهراي تمت منجست غزارب كلوس ناي بابلوني زبلا تحيال منجستي أتتسأل كريستوس مسمت أو نقول زقلت الله بابلونيا ناز حيال منجستي سيستمو كله زفرارسة زود قصب كزارب كلو أبي سايا 4 حمشتن قصر هذا ناز زفرسة ناي ميدو برجيان نقص كيروس نتزق أبا هو كيروس إلو أحزاب كوي أبي أيوغن إلو ألامو أجندو كفت أمتان ناز سيستم زي خفرارس متان سيك أبي أيو إلو بحايل أيو جيرو بكبعات أيو جيرو أتخبرنا أملاخنا يو بارسي تتردئكم هايكونا نعانا ندهقص እግዚአብሔር ነቶም ካልኦት ከማን ናቱ አጀንዳ ከፈጸሙ መታንሲ ይቀበ ስኻዳ ማዕረግንደ ክብረና አምላኽና ይኹን ኃይልና እግዚአብሔር መንፈስና እግዚአብሔር ቅባትና እግዚአብሔር ሲ ከመይደ ይሰርሕ ናብዛ ጥቅስ እዚ አኽመት ጽሞ ክንውድ እምባር ሙሴ እዞም አብ አፍደገ ከነአን ናይታ ተስፋ ምድሪ ከአቱ አብ አፍደገ ተቀሪቦም ንዘለው እስራኤላውያን remember this زداقم زيو تمرتو مسعاتهم ذكروا قبلهم كلون تايلوهم مسلكم حابت غدلب كلخا إن حابتم كاخد كيد كلخا حابتن كتماتات آتيخا كتنبر ناوسك كاخد كيد كلخاس حايلي جيرو كالسمي جيرو بناتي ايو خيتبه حايلي دعابكاس እግዚአብሔር ሰለስተ ነገራት ክንርኢ መሆኑድ ስለዚህ ታመጀመሪያስ ቀዳማይቲ ዘክር እዩ ኃይል ዝሃበካ አምላኽ እዩ ታይ ማለት እዩ ናአና ያዋተይ ስራሕ ሶኒ ጽባሕ ወፊርካ ክትከይድ ወኢልካ ሰሪሕካ ክትመጽ ሀብት ክትደልብ ክትሰርሕ ከለኻሲ remember this ጠና ዝሃበካ ኢድካ እግርኻ ክሰርሕ كتعطو خدوات أزغ الكاس بهايلك زيابير يو كبرنا أملاخنا يخون تهيبنا يوبدن بغيرنا تتعيري تدقي في إزبل بهايلو يزعطو زوات أزبل هاللويا كابزنا لاليك نبونا خلينا الالتاد ماسكين واسغلو هاللويا كبرنا أملاخنا يخون ذكر النهبتم كاخد كيد كاللخا سبد ما كلتا نقرات بايزوي نابت إبيت قوص يوصدوي كهبتم كلون بزهنا فلت أخير كله سنكلت حدا قامز علي كتبتم كلها أنا توم كستاي كتني أبتجمبر بزوج تفلت كلها قلاسي إلى أنا نزيان قال مباري خات الجمبر سلازي ذكر بعها يكونن ذكر أملاغيو حاب تقدل لما تانسي حيل زهبكا يسوع كريستوس قويتاي
يس وفير كاللها سريح كاللها كيد كاللها حابته يبوكا يكون عند بلدلو حابته تركب جن حيله يبوكا سلازي سخات قبرو نقرالو تسرحو نقرالو تعيو نقرالو جن remember this حيل زحابك كاس እግዚአብሔር ነታብጣ ሀዘሎ ሰብ حيل زحابك እግዚአብሔር ይዘክር በልዎ ኢየሱስ ጎይታዩ ካላ አይ እግዚአብሔር ይመስገን ዝናብ ጸሎት ይወስደን እድል ድማ ይቡካ ማለት ነው opportunity ይቡካ ዘክር ባሪያ ይጋን ይርካ ሰሪህካስ ንኻል እዩ ነሩ ሰሪህካስ ሀብቲ ክትድልብ ክትሕብትም دايكونس سريكاس باري خانيرك نذكر هواتي opportunity رخيبنا لنا متينا ساينا مارر እግዚአብሔር ይባረክ نمندينا نسرح نيرنا قدم زي ودع كستايكو عمتاتنا بليئو ودايكونن حقيد سريكاس نابجبا خدياتو سريكاس نخالد ينبرن نحنا بفلاي كردأنا له ونحنا بفلاي أبز مسيناسي كم ز عزيف كل نجر حديقنا خمس مسأناس بزعبا خنا دخنا مارسي أي كب أناني الدل درخبنا سباتيناك أم بعرسي بهابتي إنها وسكا إنها هبتم كقد كيد متانسي الدل زهابك كاسك زيابيريو باريا يغاني ركازكر يسوع كريستوس كويتايو عملاقي بارك يسوع كويتايو أنت كبري أيك بونك زيابير شباب على التايك بونك زيابير هذا أركنا أبصلوتو مالوتو غيني يصلينا يمصلي هذا جزء تراغيبنا تأخيبنا نا أنت يلو تصلي مسلكم أنت عملاق أديك نقوبكم زنبرنا سبات تويوتا زوير كنا نيسان زوير كنا بيمانا إنا ناي كندا دولار بتسعجامي ناي US دولار مليء خيو إلو يسوع قويتاي أتخابي كم زوج أنا عين رأس يسوع قويتاي يسوع قويتاي الدل رغيب ناينا الدل رغيب ناينا إذا زي رغب السب كندا الله يسوع قويتاي هكا خنزور ماكينة خنزور كتكير دلايكا بحث بلكاس كزور إذا الدلاي كونن كبرنا أملاقنا يقول بما يتغينو كبرنا أملاقنا يقول يسوع قويتاي هاليلويا الدل يبونا እግዚአብሔር الدل يبونا فيفر يهبنا እግዚአብሔር كن كيد كلنا نابسرح قالكن اتو غلنا نابزو خونه نغراسي منغستاوي نغرات اذن نذكر نهميا بيت كريستيان وي مقدس ايكونن سريو قطري سريو نهميا كسرح كله قطري انتي كوينو مسلكم تصور مسعاتو 4 ورهي كابت ورهي كسلو يجمير يبلنا تقوچركم 4 ورهي 4 ورهي مولس صيمو صليو داراي نغوس حاتيتو نغوس مسعاتو حدا حتو حاتيتو نغوس دما اقريبو تغدايو اقريبو اتو نغوس ننهميا تقبلوا دما ننهميا مفقاد تراي كيدو سرحو نتا كتما خمسي كتما املاكم سرحوا قصروا تراي دما دايكونس زدليو زبل خلص يبو لمنقدو زخون نتي سرحون زخون نغرات كله سيبو كالا ارستيامبر تنكف كبلالكم تراي انا انت يمسلكم كابزا كفل زي ازمار سب كله ابتزلوا راي زدليو زبل خلص يكفلطالو نترايسي ابوش تخاس كبلالا كتاتو ناتكا خدغبرو فاكت راي هذا سبد ما هذا غزي انت يلونا مسلكم بانت سنتس زي غليص كاياس راي يكونتن يلوا انت كورس نوصد نيرنا هجي ابت نوصدو كورس هذا 17 غلن خون مجمريا اسكي غلغله ميرو الناس كل غاتكم سي وجولار عينتيا كابز تفلال يسرح زمصي زلكم راي انتي كم زغونه سي نغرون يلو داير الساعه هذا سب تايلو مسلكم كابساسكاچوان كاب هانت فيليج مزي this is my vision to feed the world harestayu wow hakokoy magibo munakoy hada እሙንሰብ ገምዚሉኒ አነኮ ናይ ካናዳ ባንዲራ ናይ ሀገር ባንዲራ ደይኮነት አይነት ስርና ይዝመስልን ነይሩ ይሉ
ማንያቱ በስርናይ እንዳላው ይቦ ምን ያማ እጅዝ ሐዳ ሐረስታይሲ እንታይ አይነት ራእይ ያለው to feed the world ኢየሱስ ጎይታይ ከምዛ አይነት እቢዝ በለ ራእይ የተወና ኢየሱስ ጎይታይ ክብርና አምላክና ይሁን አታክንደይ ጊዜ በማይክ ንጨቃጨቅ አታክንደይ ጊዜ ካለ ነገር ክንብል ከምዛ አይነት ነዓለም ዝድህስስ ነዓለም ዘጽግብ ነገር እንበር በኢየሱስ ክርስቶስ ስም ይተወና አታየ ተወና በኢየሱስ ስም ይተወና አበይት ራእያት ይቶ ስለዚህ እዚ ነህሚያስ ራእይ ይዙ 4 ወር ያበላልይዎ ንጉስ መስሐተቶኸ እጂ መጽኡ አምላክ ወይ ከኢላስ ታገ ገብረልካ ተይሉካስ ቁጥር አብልካ ዶት ነግሮ ነህሚያ ግን ድሉ ስለዝኾነስ ታተርሊዮስ ንግር አብሉ ሞገስ ይብዎ እግዚአብሔር ልቡ ከፊት ሁሉ ድማ እግዚአብሔር ሲ ይብዎ ዳራይ መጽኡ ነቶም ደቅ ሀገሩ ደቅ ህዝቡ ከነግሮም ከሎን ታይልዎም መስለኮ አብ ነህሚያ ክልታ ሰርሸሞንተ እታ ኢድ አምላኸይ አብለለይ ህያወይት ከምዝኾነት ትንጉስ ዝነገረን ዘረባን ነገርኩዎ አምላኽሲ አብለለይሲ እንታዩ ኔራ ህያወይት ኢዱ ኔራ ስለዚህ ሎሚ ዘመንፈስ ሲ ኃይለ አምላኽ ንብሎ ዘለናኮ ነት ሱፐርናቹራል አክሰስ ንገብሮ በخلተ መንገድ ዲዩ ንምንታይ ኤርሰብከው ንዝበኽ ዘለና ክንአምን ከሙ ድማ ክንሐስብ ንንጉስ ከድካ ከተዛርብ ከለኻስ ህያወይት ኢድ አምላኽ መሰኻላ ብናትና ኮንቴክስት ሬዙሜ ጋሂዝካ ክትከይድ ከለኻሲ ህያወይት ኢድ አምላኽ መሰኻላ ከም ተራሰብ አይኮንካን ኢየሱስ ጎይታዩ ድኾነ ይኹን አይነት ሐሳብ አጀንዳ ራእይ ይስካ ክትብገስ ከለኻሲ ልብ ሰባት ድኸፍት ሞገስ ዝህብ ናይ እግዚአብሔር ኢድ ሃሌሉያ መሰኻላ ኢየሱስ ጎይታዩ ይርዳአን ኮዩ ቲ ዘሐለፈ ክንማር ከለናስ በቃ በትስራህናስ ከምት መክበብ ዝብሎ እሱ ወህበት አምላኽ በእዮታትና ሁሉሲ ንተሐጎስ በትጻረናስ ንተሐጎስ ክብል ከሎስ ምስ ብዙህ ፖቴንሻልና ምስ ብዙህ ጸጋታትናስ ናብቲ ደስ ደይ ብለና ቦታታቲና እናሰራህና ንውል እሞ እንታይ ንግበር ንጽልይ ሎሚ ህያወይቲ እግዚአብሔር ክትመጽ አብ ነፍስ ወከፍና ክንጽልይና እግዚአብሔር ይባረክ ደጌታት ክኽፈት ናብትባ ይሉኩም ደስና በለኩም ጻውኢተይ ዝፍጽመሉ ውሽጠይ ዘሎ ነገርሲ በቃ እዝገብር ዘለኹ ናብትብልዎ ነገራሲ ክንዓቱ መታን እግዚአብሔር ይባረክ ክንጽልይና ኢየሱስ ክርስቶስ ጎይታዩ ናይ መወዳእታ ምስላጥ ቲ ሙሳኽ እኮ ይዝብል ሀብቲ እና ደለብካ ስለዚህ ምድላብ እና ደለበ እንድሕርግ ደኸይደው ደረጃታት አለው እና ሰለጠካ እና ቀናካ እና ወሰካ ክትከይድ መታንሲ remember this ኃይለ አምላኽ ዱናሚስ ዝብል ናይ ግሪክ ቃል ኃይለ አምላኽ ኃይለ መንፈስ ቅዱስ ዝባል አብ ግሪክ ዲክሽነሪ ሽዱሽተ ዴፊኒሽን ሂቡ ካፕተን ሽዱሽተ ሓደ ከምበልኩም ዱናሚስ power and resource arising from numbers እና ወሰኸ በቁጥር ዋላ እና ወሰኸ ዝኸይድ ብርሂን ተቢዝነስ ወላ በአይን ገንዘብ በአይን ቁጥሪ እና ወሰኸ ኢየሱስ ጎይታዩ እና ወሰኸ ከኸይድ መታንሲ ኃይለ አምላኽ ተቀበልናይና ኢየሱስ ጎይታዩ ስለዚህ ሎም ማልቲ ክንጽልይ ከሎናስ እዘን ክልተ ነገራት ክንጽልይና ታንተም ክነመስግኒና ተንክልተ ግና ስፔሲፊክሊ ክንጽልይና ትስለዛ ሀበና ኃይልና አምላኽ ክነመስግኖይና ግና እግዚአብሔር ድማ ዕድላት ክበና ደጌታት ክኸፍት ክንጽልይና ከምዝ ድማ ናይዛ ዓመት እዚ ጥቅስናስ ጸብለል እናበልና ከኸይድ መታንሲ ጸጋ እግዚአብሔር አብና ጸብለል ዘብል ጸጋ በመንፈስ ቅዱስ አብ ነፍስ ወከፍና በኢየሱስም ጸብለል ክብል መታን ክንጽልይና ዘሐዝናዮ እዮ ንሰርሖ ስራ ፕሮሞትድ ክንከውን ክንዓቢ እዙውን ፈቃድ እግዚአብሔር ይክብረና አምላኽና ይኹን ክንጽልይና እግዚአብሔር ይባረክ ክርስቶስ ኢየሱስ ለዘላለም ይባረክ